ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ሶኒ 6 ታሕሳስ 2021 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ላዕለዋይ ቤት ምኽሪ ቤጃ ዘቕረቦ ጠለባት ኣብ ክልተ ቅነ መልሲ እንተዘይረኺቡ፣ ዳግማይ ንፖርት ሱዳን ክዓጹ ምዃኑ ኣጠንቂቑ። ሕቡራት ኢማራት ዓረብ 19 ቢልዮን ዶላር ዝዋግኡ ነፈርቲ ውግእ፣ ሄሊኮፕተራትን ድሮናትን ካብ ፈረንሳ ክትሽምት እያ። ኡጋንዳ ዕዳኣ ክትከፍል ስለ ዘይከኣለት፣ መዓርፎ ነፈርታ ንቻይና ኣረኪባ ዝብል ዜና ሓቅነት ከም ዘይብሉ ፕሬዚደንት ሙሰቪኒ ገሊጹ። ኤረና። هنا إذاعة إرينا الدولية. ዕለታዊ ዜና። ላዕለዋይ ቤት ምኽሪ ቤጃ ናዚሬስ ኣብ ስምምዕ ሰላም ምብራቕ ሱዳን ዘቕረቦ ጠለባት ኣብ ክልተ ቅነ ካብ መንግስቲ መልሲ እንተዘይረኺቡ፣ ንወደብ ፖርት ሱዳንን ናብቲ ወደብ ዘእቱ ኣውራ መንገድታትን ንምዕጻው ኣድማ ክጽውዕ ምዃኑ ኣጠንቂቑ። እቲ ቤት ምኽሪ ነቲ ኣብ ጁባ ዝተኸተመ ስምምዕ ሰላም ንምብራቕ ሱዳን ኣይውክልን እዩ ብምባል ክስረዝ ብምጥላብ፣ ካብ 17 መስከረም ክሳብ 30 ሕዳር ንወደብ ፖርት ሱዳን ዝዓጸወ ኣድማ ምክያዱ ኣይርሳዕን። ጀነራል ኣልቡርሃን ነቲ ብቀዳማይ ሚኒስተር ዓብደላ ሓምዶቕ ዝምራሕ ንሲቪል ዝወከለ ናይ ልፍንቲ መንግስቲ ምስ ኣደስከሎ፣ ላዕለዋይ ቤት ምኽሪ ቤጃ ነቲ ዘካይዶ ዝነበረ ወደብ ናይ ምዕጻው ኣድማ ደው ከም ዘበሎ ይዝከር። እንተኾነ፣ ጀነራል ኣልቡርሃን ኣንጻሩ ብዝተኻየደ ህዝባዊ ተቓውሞን ኣህጉራዊ ጸቕጥታትን ተደሪኹ፣ ንቀዳማይ ሚኒስተር ዓብደላ ሓምዶቕ ናብ ስልጣኑ ምስ መለሶ፣ ላዕለዋይ ቤት ምኽሪ ቤጃ እንደገና ጠለባቶም ብምሕዳስ መንግስቲ ምላሽ ክህቦም ጸዊዖም ኣለዉ። ንጉዳይ ምብራቕ ሱዳን ክከታተል ዝተመዘዘ ብጀነራል ሓምዳን ደጓሎ ዝምራሕ ኣካል መንግስቲ ሱዳን ተወሳኺ ክልተ ቅነ ክወሃቦም ብዘቕረቦ ጠለብ መሰረት፣ ወደብ ናይ ምዕጻው ኣድማ ዝነበሮም መደብ ከም ዘናውሑ ዝጠቐሰ እቲ ቤት ምኽሪ፣ ኣብዚ ዝተጠቕሰ እዋን መልሲ እንተዘይረኺቦም፣ ካብ 19 ታሕሳስ ንደሓር ወደብ ፖርት ሱዳንን ካብን ናብን እቲ ወደብ ዘራኽብ ኣውራ መንገድታትን ክዓጽዉ ምዃኖም ኣረጋጊጾም። እቲ ቤት ምኽሪ ኣብ ምብራቕ ሱዳን ንዝርከባ 17 ቀቢላታት ብምእካብ፣ ብዛዕባ እቲ ጉዳይ ስሙር መርገጺ ክሕዛ ከም ዝተረዳድኣ ይገልጽ እኳ እንተሎ፣ ኣብ ስምምዕ ጁባ ዝተወከለ ኪዳን ሓይልታት ምብራቕ ሱዳን ግና፣ ምትእኽኻብ ናይቲ ወደብ ክዓጹ ምዃኑ ዘጠንቅቕ ዘሎ ላዕለዋይ ቤት ምኽሪ ቤጃ፣ ፖለቲካዊ ዘይኮነ ቀቢላዊ እዩ ክብል ንኣልጀዚራ ኣብ ዝሃቦ ቃል ገሊጹ። ዞባ ምብራቕ ሱዳን ካብ ምዕባለ ተነጺሉን ብመንግስቲ ሱዳን ተገሊሉን ኢሉ ዝኣምን ላዕለዋይ ቤት ምኽሪ ቤጃ፣ ኣቐዲሙ ብዘካየዶ ንወርሕን ክልተ ቅነን ዝቐጸለ ኣድማ፣ ብዘይካቲ ኣብ ንግድን ቁጠባን ዝፈጠሮ ከቢድ ጸቕጢ፣ ንወደብ ፖርት ሱዳን ዓሰርታት ሚልዮናት ክሳራ ከም ዘስዓበሉ እዩ ተገሊጹ። ሕቡራት ኢማራት ዓረብ 19 ቢልዮን ዶላር ዝዋግኡ ዝተፈላለየ ኣጽዋር ካብ ፈረንሳ ንምሽማት ስምምዕ ከቲማ። እቲ ኣብ መንጎ ወራስ ዓራት ኣቡዳብን ላዕለዋይ ወተሃደራዊ ኣዛዚ ኢማራትን ሸኽ መሓመድ ቢን ዛይድ ኣልናህያን ፕሬዚደንት ፈረንሳ ኢማኑኤል ማክሮንን ዝተኸተመ ስምምዕ፣ መሸጣ ራፋል ዝዓይነተን 80 ናይ ውግእ ነፈርቲ፣ ሄሊኮፕተራትን ድሮናትን ዘጠቓለለ ምዃኑ ተሓቢሩ። ኤሊዘ ቤት ጽሕፈት ፕሬዚደንት ፈረንሳ ኣብ ዘውጽኦ መግለጺ፣ እቲ ስምምዕ ጎኒ ጎኒ እቲ ኣብ ዱባይ ዝተኻየደ ኤክስፖ 2020 ከም ዝተኸተመ ብምጥቃስ፣ ኣብ ታሪኽ መሸጣ ኣጽዋር ፈረንሳ ኣብ ሓደ እዋን ንመሸጣ ዝተኣትወ ውዕል እቲ ዝበዝሐ ምዃኑ ኣስሚሩሎ። እቲ ውዕል ንትካላት መፍረ ነፈርቲ ውግእ ፈረንሳ ዓቢ ብስራት እዩ ክብል ፕሬዚደንት ማክሮን ገሊጽዎ። ፈረንሳ ነቲ ኣብ ሓያሎ ሃገራት ብምትእትታው ህልቂት ሰላማውያን ሰባት እትፍጽም ዘላን ዲሞክራስያዊ ስርዓት ዘይትኽተልን ኢማራት ክንድዚ ብዝሒ ዘለዎ ኣጽዋር ክትሸጠላ ምስምማዓ ምስ ዓመጽ ምውጋን እዩ ክብሉ ዝተፈላለዩ ፖለቲከኛታት እታ ሃገር ብወገኖም ይቃወሙ። ፈረንሳ ካብ ዝሓለፈ ዓመታት ሒዛ ምስ ግብጽን ህንድን እውን መራኽብ ኲናት፣ ነፈርቲ ውግእን ካልእ ወተሃደራዊ ንዋትን ንምሻጥ ናይ ቢልዮናት ውዕላት ከቲማ ከም ዘላ ይፍለጥ። ምስ ኢትዮጵያ እውን ኣብ ምቋም ሓይሊ ባሕርን ምሕዳስ ሓይሊ ኣየርን ዘተኮረ ወተሃደራዊ ስምምዕ ከቲማ እኳ እንተነበረት፣ ኲናት ትግራይ ድሕሪ ምውልዑ ነቲ ውዕል ከም ዘደስከለቶ ሚኒስትር ጉዳያት ወጻኢ ፈረንሳ ብወግዒ ኣፍሊጡ። ኣሜሪካን ሩስያን ብመሸጣ ኣጽዋር ኣብ ቀዳማይን ካልኣይን ደረጃ ክስርዓ እንከለዋ፣ ፈረንሳ ድማ ነዘን ክልተ ዓበይቲ ሃገራት ተኸቲላ ኣብ ሳልሳይ ደረጃ እያ ትስራዕ። እዚ ከምዚ ኢሉ እንከሎ፣ ምስ ሕቡራት ኢማራት ዓረብ ናይ 19 ቢልዮን ዶላር መሸጣ ኣጽዋር ስምምዕ ዝኸተመ ፕሬዚደንት ፈረንሳ ኢማኑኤል ማክሮን፣ ኣብዚ ሳልስቲ እዚ ናብ ስዑዲ ዓረብ ብምምራሕ ኣብ ብዙሕ መዳያት ዘተኮረ ውዕላትን መዘከርታን ምኽታሙ ቤት ጽሕፈቱ ኣብ ዘውጽኦ መግለጺ ኣረጋጊጹ። ሃገራት ምዕራብ ኣብ ኡጋንዳ ካፒታለን ከፍስሳ ባህጊ ስለ ዘይብለን፣ ወፍርታት ቻይና እናዓበየ ይመጽእ ከም ዘሎ ፕሬዚደንት ዮዌሪ ሙሴቪኒ ገሊጹ። እቲ ፕሬዚደንት ምስ ሮይተርስ ኣብ ዝገበሮ ቃለ መጠይቕ፣ ኡጋንዳ ምስ ዝተፈላለየ ኩባንያታት ቻይና ኣብ ኢንዱስትሪ፣ ሕርሻን ዕደናን ዘተኮረ ሓያሎ ውዕላት ንምኽታም መደብ ከም ዘለዋ ኣረጋጊጹ። ሃገራት ምዕራብ ብሃብቲ ዘቕቢበን ናባና ዘጠምት ሸውሃት የብለንን ዝበለ ሙሴቪኒ፣ ብኣንጻሩ ቻይናውያን ብዙሕ ዕድላት ንምርካብ መዓጹና ይኹሕኩሑ ኣለዉ ክብል ኣገንዚቡ። ካብ 1986 ኣትሒዙ ን35 ዓመታት ኣብ ስልጣን ዝርከብ ፕሬዚደንት ሙሴቪኒ፣ ኡጋንዳ ዕዳኣ ምኽፋል ስለ ዘይከኣለት ንኣህጉራዊ መዓርፎ ነፈርቲ ኢንተበ ንቻይና ኣረኪቡ እናተባህለ ክጋዋሕ ንዝቐነየ ሓበሬታ ነጺጉ። ኡጋንዳ ቻይና እትእውዳ ዕዳ ክትከፍል እያ፣ ጸገም የለን። መዓርፎ ነፈርቲ ብትሕጃ ከነረክብ ዝተሰማማዕናዮ ውዕል ግን የለን ክብል ደምዲሙ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية. ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ኣብ ናይ ሎሚ ትሕዝቶ መደብ ጨና ኣዳም ካብ መጽሓፍ ማሰን መልቀስን ቀዳሞት ገዲም ተጋዳላይ ደራሲ ሰሎሞን ጸሃየ ንሓጺር ድሕረ ባይታ ኣቶ ጠዓመ ደስታን ዓደይ ዘርእስታ መልቀስን ከነቕርብ ኢና። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. ኣቶ ጠዓመ ደስታ ብ1924 ኣብ ኣምስተ ገለባ ተወልዱ። መልቀስ እምበር ማሴ ኣይብሉን እዮም። መልቀስ እንተኾነ እውን ሓዘኖም ምቁጽጻር ስኢኖም ሕልንኦም ኣልቅስ ኢሉ ክደፍኦም ከሎ ጥራይ እምበር ኣብ ዝኾነ ቀብሪ ከም ዘየልቅሱ እዮም ዝገልጹ። ጠዓመ ደስታ ብተባህለ እዮም ኣውራ ዝፍለጡ። ኣገራሚ ዝኾነ ንዝሰምዕዎ ናይ ምቑላብን ነቲ ዝቖለብዎ ኣብ ዝኽሮም ናይ ምዕቃብን ክእለት ዘለዎም መዝገብ እዮም። ሳላ እዚ ዘደንቕ ክእለቶም ድማ ብዙሕ ማሰን መልቀስን ናይ ሓያሎ ማሰኛታት ካብ ምጥፋእ ድሒኑ ክስነድ ክኢሉ ኣሎ። ናይቶም ቀደም ዝሞቱ ጥራይ ዘይኮነ፣ ገሊኡ ማሰን መልቀስን ነጋሽ ሳግላን ገብረመድህን ብስራትን እውን እቶም ፈጠርቱ ባዕሎም ዳርጋ ረሲዖምዎ እንከለዉ፣ ኣብ ዝኽሪ ጠዓመ ደስታ እዩ ክጸንሕ ክኢሉ። ኣቶ ጠዓመ ደስታ ከልቅሱ ክእለት ከም ዘለዎም እኳ ይርድኦም እንተነበረ፣ ሓውሲ ሕፍረት ሒዝዎም ቅድሚኡ ኣልቂሶም ዘይፈልጡ ክንሶም፣ ግራዝማች ገብረማርያም ድራር ዝበሃሉ ብዘይ መጠን ዘኽብርዎምን ዝፈትውዎምን ዝነበሩ፣ ድሕሪ እቲ ብዓቢኡ ልዑል ኣምላኽ ጎይታይ ዝብሎም ዝነበርኩ ሓደ ሰብ ንሶም እዮም ነይሮም ኢሎም ዝገልጽዎ፣ ኣምስተ ገለባ ዝዓዶም ሃብታም ሓሙኦም ምስ ሞቱ፣ እቲ ምስኦም ዝነበሮም ፍቕርን ስኒትን ደሪኽዎም ንመጀመርያ ግዜ ነዚ ዝስዕብ መልቀስ ከም ዝገበሩ የዘንትዉ። ሓሞይ። ካብዚኦም እሞ ከመይ ኢልካ ሕፈር? ኣምበላይ ዝህቡ በዓል መንፈር፣ ደቂ ሓኦም ዘግዘሙ ንመውፈር፣ ቅርሺ ዝሃቡኒ ምሉእ ከፈር፣ ሊሎ ሰማይ ዘውርዱን ካብ ጠፈር፣ ኣብ ጎድፎም ሰላዲ ዝቑፈር፣ ሕልናይ ካብ በለኒ ድፈር፣ ሞይኦም ክነግር ብዘይ መስፈር። ኲናት ዶብ ኤርትራን ኢትዮጵያን ኣብ መፋርቕ 1998 ተባሪዑ፣ ካብ ዓዶም ኣምስተ ገለባ ምስ ወጹ፣ ኣብ ርእሲ እቲ ብሰንኪ ኲናት ዝሰዓበ ምምዝባላት ዝመልኦ ናብራ ቴንዳ፣ ብሕማም እግሮም ተቖሪጾም ኣብ 80ታት ዕድሚኦም ዝሰንከሉ ኣቶ ጠዓመ ደስታ፣ ነታ ንልዕሊ 10 ዓመት ዘይረኣይዋ ዓዶም ብሓውሲ መልቀስ ሕሱም ናፍቖቶም ዝገልጽ ግጥሚ ገበሩላ። ሬድዮ ኤረና፣ ናጻ ድምጺ ኤርትራውያን። ዓደይ። መጠራ ዘለኹም ዓድኹም ንዑናይ፣ ማይ ሓባር ዘለኹም ዓድኹም ንዑናይ፣ ርኾይቶ ዘለኹም ዓድኹም ንዑናይ፣ ዓድና ትብል ኣላ መን እዩ ዋናይ? ወየ ዓዲ ስገም ዓዲ ስርናይ፣ ዓዲ ጻዕዳ ጣፍ ዓዲ ስርናይ፣ ያሒት እትተኩብ ንለማናይ፣ ዓደ ሰጋር ኪድናይ ኪድናይ፣ ዓዲ ማሕረስ ዓዲ ጎባይ ወይናይ፣ ምስ ኣደራሽ የሎንዶ ምግናይ፣ ምስ ሕዛእቲ የሎንዶ ምግናይ። ዓደይ ከመለኺ ዓዲ ናይ ቀደመይ፣ ከይመጸኪ እግረይ ተቖርሚመይ፣ ከይሰምዓኪ ኣዛነይ ጸሚመይ፣ ከመለኽን ታቦተይ ማርያመይ፣ ከመለኽን ኣውሊዐይ ሊሓመይ፣ ኣብ ዓይነይ በቒልክን በዛ ሕልመይ። ዓደይ ከመዓልኪ ገፋሕ ሜዳ፣ ኪለው እንክውሕዶ ዘይውሕዳ፣ ሃባ ሰዶ ዝነበረ ልምዳ፣ ድኹምን ሓያልን ዝንእዳ፣ የማነይ ጸጋመይ ዝነኣዳ፣ ኣያትኑ እታ ዝወለዳ፣ ፈታዊት ስሩኽሶ ምስ መኸዳ፣ ፈታዊት ዓጋመ ምስ መኸዳ፣ ኣይከም ሕዩን ፍቕሪ ምስ ዋሕዳ። እናፍቕ እሞ ከመይ ኢለ ክኸዳ፣ መርቑኒ ጸልዩ ኢለ ይግዳ፣ ስጋን ነብስን ምስ ተፈራረዳ፣ ማርያም ዓደይ ክዓርፍ ኣብ ኢዳ፣ ከም ወለደይ ክጽቅጥ ሓመዳ። ሬድዮ ኤረና፣ ናጻ ድምጺ ኤርትራውያን። ኣቶ ነጋሽ ባይርኡ ምስ መቱ፣ እቶም ብማስኦምን መልቀሶምን ዝድነቑ ዝነበሩን ሎሚ እግሮም ስለ ዝተቖርጹ ኣብ ቀብሮም ክውዕሉ ዘይከኣሉን ወዲ ሓትኖኦም ዝብጽሕዎም ኣቶ ጠዓመ ደስታ ኣዝረፍሪፎም እናነብዑ ከምዚ ክብሉ እውን ኣልቀሱሎም። ኮይንዎ ዶ ዕድሜኻ ኣብቂዑ፣ ኣብ ምሉእ ኤርትራ ተሰሚዑ፣ ፈላጣት ዘለኹም ሕይንዑ፣ ንገሩሉ ንነጋሽ ባይራኡ፣ ኩሉ ክኢላ እሞ መን ከምኡ። ነጋሽ ሓወይ መዋእልካ እምበኣር ተወዲኣ፣ ዘሐጎስካየን ኣብ ሓዘን ኣብ መርዓ፣ ዝፈትዋኻ ከም ሸዊት ሳዕስዓ፣ ተኣኪበን ኣለዋ ነብዓ። ቅያ ቀደም ኔርካ ጸዋይኣ፣ ድሕሬኻ እሞ መን ኣሎ ዋናኣ? ታሪኽ ኣይተወልደ ድንግል መን ይኸዳምዓ? ታሪኽ ባሻይ መዝገቦ መን ይኸዳምዓ? ታሪኽ ከንቲባ ጠዓመ መን ይኸዳምዓ? ታሪኽ ኣብርሃ መድህን መን ይኸዳምዓ? ታሪኽ ኣይተ ሃብቱ መን ይኸዳምዓ? ኩላ ሓዚንልካ ቆላ ደግዓ፣ እንካብ ከድካ ዕድመ ተወዲኣ፣ ማርያም ትቀበልካ ፋኑሳ ወሊዓ። ሬድዮ ኤረና፣ ናጻ ድምጺ ኤርትራውያን። ጠዓመ ደስታ ብውህሉል ፍልጠት ኣፋዊ ያታታትን ልዑል ናይ ምዝንታው ክእለትን ኣብ መዛዘሚ ፌስቲቫል ኤርትራ 2008 ፍሉይ ሽልማት ተቐቢሎም ምንባሮም ጸሓፊ እዛ መጽሓፍ ደራሲ ሰሎሞን ጸሃየ እውን ኣብዛ መጽሓፍ ኣስፊርዎ ኣሎ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ሰሰናዩ ንኹልና። ደሓን ቀንዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና፣ ናጻ ድምጺ ኤርትራውያን።